ኣታ እዚ ኩሉ ሰብ ዓዲመስ ጉድ ክትገብረና ኣታ። ላለ! ሰብኣይ ሕደግ፣ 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 በይዛኻ ንዓማ ውፃእለይ፣ ውፀለይ፣ ውፀለይ፣ ንዓ ውፃእ። ሰብ ካብ ዓዱ ውፃእ ይበሃል እዩ፣ ግን ላእኻ ከውፀካ እየ ንመጀመርያ ግዜ። ንዓ ውፃእ እማ ውፃእ ብስሩ። ኣይተድሊ። ዋይ፣ ኣታ። ዋይ። እዚ ኩሉ ሰብ ዓዲመ። ኣታ መላእ ትግራይ ኣብ ገዛይ ዓዲመስ ጉድ ክትገብረኒ። እዚ ድምፂ ሒዝካ እዚ መፂኻስ ጉድ ክትገብረኒ ኣታ። ዋህ ዋህ ኣይትበል። ይኽእል እኮ እየ ልብለካ ኣለኹ። ይኽእል እየ ልብለካ ኣለኹ። ኣታ ሰብ ስምዓኒ መጀመርያ፣ ይኽእል እየ ልብለካ ኣለኹ። ብጣዕሚ እየ ልኽእል። ስምዓኒ ዶ? ኣውደኒ፣ ኣውደኒ። ዋ! ስምዐኒ እማ ተኸስተ። እዚ ጭራ እዚ ጥራሕ ሒዝካ መፂኻ ባንዲ ዲኻ? ባንዳ ኢኻ እስኻ ብስሩ። ግደፍ። መሪፅካ ዲኻ? እታ ማርየለይ መሪፀዋ። ወይለ፣ ትግራዋይ እኮ እየ መስለኒ። ወይ ኣነ፣ ወይ ኣነ። እዚ ኩሉ ኣሕዋተይ ፅቡቕ ፈተሻ ርኢና ኢና፣ ተፈቲሽና ወፂና ኢና። ከምዚኣ ኣላ ተፈተሽኮ፣ እዛ ዓፅሚ እኒኣ ትንእያ ብምቕጥራነ ኢሉ ተለዓለ። እዚኣ ኣውፃእያ ተባሂለ፣ ኣይ ነብሰ እዩ፣ ቆርበተ እዩ ኢለ እየ። ናብዚ ድምፂ፣ ናብዚ ሰብ እዚ ድምፂ ግን ለይተፈተሸ ኣትዩ ጉድ ይገብረና ኣለታ። ሕዚ እንታይ ኢኻ ትብለኒ ኣለኻ? እንታይ ኢኻ ትብል ኣለኻ? ኣታ ይኽእል እየ ይብለካ ኣለኹ። ይኽእል እየ ይብለካ ኣለኹ። ብጣዕሚ እየ ልኽእል ይብለካ ኣለኹ። ስምዓኒ ዶ? ስምዓኒማ። እሺ እኒ፣ እሺ። ዋ፣ ስምዓኒ እስኪ። እንታይ ኢኻ? ናሞቐኒ ምስ ኸደ፣ ናሞቐኒ ምስ ኸደ እኮ እየ ልሕሽ። ዋይ። ኣብ መጨረሻ እኮ እዩ ብስሩ። መዓዘ እዩ ልሞቐካ? ዕትሮ ሙሉእ እኮ ሰቲኻ እታ ወደይ። መዓዘ እዩ ክሞቐካ ኢዶ? ግደፍ። ምዕጉ ኣይትቑፀር። ምዕጉና ቆፀርካ ዕትሮ ትብል ኣለኻ። ኣምፂኻ ኢደ እቲ ዕትሮ ከፍ ኣብሎ። ዋይ ዋይ። እንታይ ኢኻ ትብል ኣለኻ? ሕዚ ይኽእል እየ ዲኻ ትብል ኣለኻ? እወ። እስቲ፣ እስቲ፣ እስቲ ክሰምዖ እስቲ በል እስቲ። ላለ፣ ላለ፣ ላለ። ኮነካ፣ ኮነካ፣ ኮነካ። ኣታ ውዳኒ ዶ? ኣነ ኣብ መልዓሰ ሰሚዐካ፣ እዞም ኣሕዋተይ ከይሰምዑካ፣ መላእ ትግራይ ከይሰምዐካ፣ ስቐሎ ይዛኻ ይኾነካ ኢዶ። ኣታ ወደይ። ግደፍ፣ ለኣኻ እያ ትግባእ ሕዚ። ዋይ፣ እዚ ድምፂ ሒዝካስ ላብ ዕዳጋ፣ ላብ ዕዳጋ ዶ ይምፃእ እየ፣ እታ እዚ ድምፂ ሒዝካ። ኣይኾነ፣ እዚ ድምፅኻ እዚ ሕዚ ስቕ ኢልካ ውፃእ ኽድ። ኣይወፅእ፣ ኣይወፅእ። ካብ ዓደይ ኣይወፅእ። ላበይ እየ ክወፅእ ብስሩ? ብርግፅ ኸልቢ እምበይ ሰብ ውፃእ ይበሃል እዩ። ንስኻ ግን ካብ ከልቢ ፈልየ ርእየካ እየ። ግልፂ እያ እዚኣ። ውፃእ። እንታይ ወፅእ እየ እብለካ ኣለኹ። ዋ፣ ብስሩ ለ ክወፅእ ይኾንኹ መፅየ እኮ እየ እብለካ ኣለኹ። ዋ። ታማ ክትገብር መፂኻ ክተውፀኒ። ኣጫጭዐኛ ሃበኛ። ዋይ ዋይ፣ ጀንኮር። እንኳዕ ኣጭበሐ። ኣታ እንኳዕ ሓቢሩ ኣብፅሐና፣ እንኳዕ ገላገልካኒ፣ እስቲ መፃኻ፣ እንኳዕ መፃኻ፣ እስቲ እታ ወደይ። ኣሜን። ዋ፣ እንታይ ደኣ እዩ እቲ ጉዳይ? ኘኘ እንጂ እዚ ምስ ዋጫኻ ጨጨው ኢልካኝኻ እምበይ። ኣታ ወደይ፣ ከዘናግዐኒ ኢለ ኣምፂአዮሲ፣ ኣብ ውሽጢ እኒኦ እቲ ዕዱም መላእ ትግራይ፣ መላእ ዓለም እዩ እኒኦ ኣብቲ ውሽጢ። እሽኝ። ጉድ ገይሩኒ ብስሩ ለይኽእል ብድምፁ። ጎጢጠ እኮ እየ ውፅኤ ዝመኽሮ ኣለኹ እዚኣ። ከይተፈተሸኛ ኣትዩ። ዋይ፣ ተፈሊጠ እየ እታ ወደይ። እንታይ ኢኻ ትብል ኣለኻ? ኣስተውግዐዮ እስቲ። ኣረ ይኽእል እየ፣ ብጣዕሚ እየ ልኽእል እብለካ ኣለኹ። ኣታ ወደይ ስሙኒ በይዛኻትኩም። ኣታ ሃመለለ ድምፂ እየ፣ ስቕ ኢሉ ከንቱ ከይቐሪ። ዋ። እስኪ ተቐበኝ እስኪ። በል እስቲ ተቐበኝ እስኪ። ተቐበሎ እስቲ። እሺ። ተቐበኝ እስኪ። ከመይ እኒኻ ዳዊት? ከመይ እኒኻ ዳዊት ገብረ እግዚኣብሄር? ከመይ እኒኻ ዳዊት ገብረ እግዚኣብሄር? ዓይኒ ትግራይ፣ ግርማ ትግራይ፣ ዓድኻ ትሕግዝ በዓል ውራይ፣ ዓድኻ ትሕግዝ በዓል ውራይ። ዋይ፣ ዋይ። በል ተጋግየ እየ፣ ይቅርታ ግበረለይ። እተጫውተሉ። ንዓ ክውስኽ እየ ኣለኒ እዩ። ንዓሽኹ እየ ልሞቕ ኢለካ እየ። እሺ እኒ። ክልተ ግዜ ከይትዛረብ ክውስኽ እየ እኒአኒ እዩ። እሺ። እንኳዕ ኣብፀሐና ሓድሽ ዓመት እየ፣ እንኳዕ ኣብፀሐና ሓድሽ ዓመት እየ። ዋ፣ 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 ዋ። ናተይ ጽቡቕ፣ መኒኻ እኽሸተ። ዋ። እንታይ እዚ ድምፂ ድዩ እኒኦ? እንታይ እዩ እኒኦ እዚ? እወ። ዳሕና ኣቲኻ ሰብ ኣጫውት። እቶም ማኒ ውሽጢ ዳሕና። ዳሕና መጀመርያ ፈቲናልካ እንዲና፣ ኺድማ ጣሕና። ዳሕና እቶ እስኪ። ኺድ እተ፣ ኺድ እተ፣ ኺድ እተ። ናይ ጀንኮር ይጥዕም ድምፂ ወደይ፣ ናይ ምስማዕ ሕሸኒ። ኺድ እተ። ክወደመሉ? ዳሕና። ኺድ፣ ኺድ ዳሕና። ግደፉና ኢሉ። ክላ። እንታይ ሓወይ? ልዚ ዶ ይምጻእ ወደይ? ነገር ዳ ተምጽእ እምበይ ልዚ ዶ ተምጽእ? ታ እኙ ኸመይ ገይኑ እዩ ዝወዓል ኖዛ ጭና ዋጫ? ወይ ካኛ ምሃብካዮ እሞ ሞተኻ። ዋይ፣ ንዕምበይ እታ ወደይ ክነኽሳለ ኢለ ይብል ሓደ ሓደ ሻዕ። እ? ክነኽሳለ ይብል። ሓርዳለ ይብል። ታኻ ኾንካ ኢኻ እስኻ ከርፊድካ እታ ወደይ? ዋይ። የባዕሉ ውራይ ዲኻ? ቀልጢፍካ ዶ ትመጽእ ዓዲመካ ድየ እታ? ኣታ ሓወይ፣ ከም ግዛዕ ዝበኛ ፈታትሽ ኣብቲ ኣፍ ደገኛ ፈተሽኒ ነይኖም እሺ። ዋይ፣ ዋይ፣ ወ፣ እ? ወ። ዋ፣ ላጂ እየ ለይተኛ ዓልኩም በይ። ኩሉ ነገኛ እዮም ፈትሾሙኒ። ደሓንሽ፣ እዚኣ ታእኛ እስኪ፣ ቢኖ እያ ኣውጫእኛ። እዚኣ ታእኛ፣ መዋይን እያ ኣውጫእኛ፣ ኣውጭእ። እዚኣ ታእኛ፣ ኩሕኒ እያ፣ ኩሕኒ ናይ ኣሃ። እወ፣ እወ። እወ። ኣውጫእኛ፣ ኣውጭእ። ደሓን ናብዚታት ሃሰስ ኢሎም። ዋይ፣ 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 እወ። ኣታ እንኳዕ ዝሓደ ግዛዕስ ጠጠው ይምበል ኣውጫእኛ ድዮም ኩነኑ? ዋይ፣ እኒኻ ፈታትሻ ሓው? እ? ኣታ ወደይ፣ ሃምኣ ገይሮም ደኾነ ይፈትሾሙኒ? እወ። ለይፈተሽኒ፣ ለይፈተሽኒ የለይ። ሃምቲ ለውልኻዮ ዳርጋ ራጂ እያ ቀርያትኒ። እወ። እንታይ እሞ ነይርዎ እዛ ናብራይ ሃምኣ ገይሮም ምፈተሽዋ እየ ኢለ ብውሽጠይ። እዋ። ሓወይ፣ እዞም ኮማንዶ ፈታትሻሸ ተኣምን፣ ተኣምን፣ ተኣምን እዩ እኒኦም በይ። እ? እ? ንቁልቁል ኣፈይ ከምዚ ገይሮም ብክልተ እግሪ ከም ቆልዓ ዘጨፍጨፉኒ ድዩ እሞ? እስኻ ስግበእካ ኢለይ ባእኻ ዋታ እሞ ሰኪፍና ኢና። የማይና የሰማይና ልትፍተሽና ኢና ንሕና ንገድል። ዳሕና ዝናእኑ። ሕዚ ኖ መዓንቲ ንሓድሽ ዓመት እኽንያት ብምግባን ተኣምነኛ ስናሕየ ሰኒሐ መፅየ እምበይ። እንታይ ዓይነት ስራሕ እዩ ጀንኮ? ዋ፣ እቶም ተሃነፅቲ ሕጊ ዘነውሲ ዶንሆ ኩኩን ሒዘኞም ከይደ። ኣታ ታይ፣ ኣታ ርእሲ ደይብልካ ኢኻ፣ ኣታ ጀንኮር፣ ሙሉእ ኣሽሓት ሰባት ሓንቲ ደርሆ ሒዝካሎም ክትከድ። እንታይ ዓይነት ደንሆ እንዶ ዝናእኑኽ? እንታይ ዓይነት ደርሆ? ተነስተይቲ ደንሆ። እሞ ተኾነ ኸ፣ ተነስተይ ኸ ብዙሕ ስጋ ድዩ እኒኦ? ዋይ፣ ዋይ። ተነስተይቲ እኮ መፋነይቲ እኮ እያ። እንቁንኛ ሚሕ ኢሕ። እንቁንኛ ሚሕ ኢሕ። ደሓን ቀስ ብቐስ ተን ደንሆ ካብቲ እስነኛ ይበዝሓ ማለት እዩ። ሓደ ሓደ ይበዝሖም። ዘይኒ ዘይኒ ብዕጫ እኛ ሂበኞም። ዋይ፣ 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 ዋይ። ኣታ ሓድሽ ሓሳብ፣ ኣብ ሓድሽ ዓመት ሓድሽ ሓሳብ ኣምጺኻ፣ ጽቡቕ ሓሳብ። እ? እንታይ ዓይነት ዕጻ ኢኻ ኣውዲቕካ? እኞም በይ ስእነ እታ ደንሆ ሂበሲ ዝናእኑኽ። እወ። ናይ በጊዕ ሒዘ እኞ ወፂአ እምበይ። ወዳ እሺ። እንታይ ማለት እዩ እታ እዚ? በሊዕኻዮም። እንታይ ድማ እኞ እዩ? ህ? እዚ እዩ እምባይ ነብሶም ነጊርዎም እዮም እቶም ፈተሽቲ ብደንቢ ገይሮም ዝፈተሽኻ። ይኹን ዳሕና፣ እሞ እንታይ ኢኻ ናብ ውሽጢ ትኣቱ እንዲኻ? ኣይ፣ እዚኣ ልደንጎይኒ፣ ገሬ እውን እኮ ይመፀይ እኒኦ። እ? እቲ ገብረ ህይወት እውን ለይመፀ እኒኦ፣ እታ ወደይ። ጥዕና ሃበልና። እንኳዕ ኣብፅሐ ጎይታይ። ዋይ፣ ዋይ። እሞኸ፣ ጥዕና ሃበልና። ጥዕና ሃበልና። እሞኸ፣ ሰላም ዶ? ከመኘኛ። እኔና እምበይ። ዳሕና እንኳዕ እኔና። ኣብፅሐና። ደሓን ድዮም? ዳሕና ኢና እምበይ። እኔና፣ እኔና። መስገኞ። ኣበይ ኢኻ እኒኻ ሓወይ? እንታይ እዚ ኩሉ ሻዕኒ? ተሸፊንካ ኢኻ እኒኻ እምበይ። እወ፣ ወይለ፣ ለምለም ደኣ ኾነ ዓድና እንታይ? እ? እሞኸ? እኔና መስገኞ። እሺ። በል እስኪ። እተበል እስቲ። ሸዓውኛ ኢኹም እምበይ። ንዓ፣ ንዓ፣ ጀንኮር። ኣብነት? ንዓ እስቲ። ሽኒ። እዚኣ ኣነ ኣለኹ ፍትሸካ እየ። እንታይ ማለት? ኣይ፣ ንሕና ፍትሸካ እየ ዝርማ ድሕና። ንምንታይ እዩ ዝናእኑ? ኣይ፣ ጀንኮር፣ ከምዚ ደይ ትበለኒ። ዳሕና። ዳሕና፣ ኣመልካ ይፈልጦ እየ ጀንኮር፣ ዝር ዶ ዳሕና ክፍትሸካ እየ። ምስቶም መዝገብ ዝጽሕፉ ኮፍ ኣይብልን፣ ቃን ትኹነኒ። ዳሕና። ብድሕሪት ዶ ኮፍ ትብል? ብድሕሪት ኮፍ ክብል እየ። እሺ፣ ንኸድ እምበር። እሺ። ኸድ እምበር። ዋይ፣ ኣነ ዝናእኑ። እሞኸ? ዋይ። ያዘብ ኣብርኸይ። ገብረ ህይወት? እ? ኣታ እንታይ ኢኻ ትስከፍ ኣታ ገብረ ህይወት? ዋይ፣ ሰንቲ ነስኒሰሉ እየ፣ ኣብቲ ውሽጢ ጫካ እዩ ዳርጋ ኮይኑ እኒኦ። እንታይ ኢኻ ትስከፍ ኣታ ገብረ ህይወት? ኣይተሰከፍኩን፣ ኣይተሰከፍኩን። ዋይ። እግሪ መንገደይ ደኣ ኾንኩን፣ ሓደ 20 ቅርሺ ተረኸብኩስ ኢለ፣ እዚአን እናሸጥኩ ደኣ ኾንኩን ናባኹም መፂአ። ኣጋጣሚ እዚኣ በፂሐ። እ? እዚአን ቀረይና እኒዋ እያ ዘብ ኣብርኸይ፣ ናብታ ኣውደ ዓመት እውን ኣቱሲ፣ እዚአን ልክም ኣቡለይ እሞ። ዋ፣ ጥራሕ ኢድካ ደይ እቶ ኮይኑ። እ? ጥዑም ባህልና፣ ክትሸጥ ድዩ መፂኻ ኣታ? ወ። ክሸጥ ወ። ኣውደ ኣመትና ጥዑም ባህልና። ዋይ፣ ኣቲ እንታይ ክትብል? ወይ። እንታይ ኮንክ ደንጒኺ? ጨጉሪ እናመሻሸጥኩ ክዛዕ ምዛዕ ነይረ። እንታይ ነዘን ጨጉሪ እዚአን? ኣታ ትርእይዋ ኣለኹም ጨጉራ። ዝተረበሸ ከተማ ይመስል ጨጉሪ ሒዝክሰ። ዋይ። ንኾረየ ኣንበሳ እያ ትመስል እኒኣ ኣብ ስሩ። ኣይ፣ ስታይል እዩ። ወ። ጽቡቕ እምባይ። እሞ፣ ስማዒ ደሞ ገብረ ህይወት። እወ። እንታይ ኢኻ እዞ ክትሸጦ ዲኻ እሞ ሰንተ እንታይ ክሸጦ፣ ክሸጦ እየ፣ ክሸጦ እየ፣ ግዙእኒ። እዚአን ተሪፍና እኒኦ እያ ዝብላ ኦርኸይ። ኣውደ ኣመት። 50 ቅርሺ፣ 50። ሓወይ ደኣ ኾንኩምን። 50። ለምለም እዩ ብስሩ፣ ለምለም፣ ከም ዓዱ። ሳዕሪ እኳ እኒኤ ድዩ ኣብቲ ውሽጢ፣ ግን ነስንሶ ዳሕና ደስ ሽኒ። ነስንሶ እምባይ። ነስንሶ። ነስንሶ። ኣታ ወደይ፣ ተሸኪምካ መጺኻ ዝኹሉ 20 ቅርሺ የዋጸካ ድዩ? ዋ። ኣይበለኩምን 20ስ? እንታይ ትብሉ ኣለኹም እያ ዘባ ብሩኽ? 20 እሞ የዋጸካ ድዩ? 50 እየ ዝበልኩ። ዋይ፣ መሕፈሶ እምበየ። ሽኒ? ዋ፣ ዋ፣ ገብረ ህይወት፣ ዋ፣ ዋ። ዋ። ምሳይ ከይትባስ፣ ግደፍ፣ ዋ። ዋ። እንታይ ኹም ኮይንኩም፣ ዓሚ ኸምኣ፣ ሎሚ ዓመት እውን ከምኣ ክትደግሙ? ዋ። 50 እየ ዝበልኩ። እወ። ገብረ ህይወት፣ ከምኡ ይትበል ብስሩ። እንታይ እዩ ዝኣመልካ ወደ? ለባም ላሃለኻስ እንታይ እዩ ዝሕዚ እዚ? ክሓፍሰን እየ። የኾነ፣ ምሕፋስ ይትሓፍሰኒ። ብኻሊእ መልክዕ ተደሊኻ ልዕል። ብኻሊእ መልክዕ። ወ። ዕዳጋ ከይደ በጊዕ ከምጽእ እየ። እዚአን ትበልዐን። ክገዝእ እየ። ዋይ፣ ዋይ፣ ጽቡቕ። ህልኽ እኔና ኣነ ከዓ ብስሩ። ዋይ፣ ዋይ። ስጋ ኹን ኮይደ ልየ። በሊዑ፣ በሊዑ ምስ ጸገበ ደኣ ኹን ኮይለ ሕርዶ ዘውራውሩ። ዋይ፣ ኣቱም ብሜላይ ትንበሩ ኣበይዛኹም 50 ቅርሺ ኢለኩም እየ ቅድሚኦም። ሃወን ዶ እያን ማዕረ ሃወን ዶ? ዋ፣ ተዛሪኹም በኣ ክተጥፍኡ እንዶ። ኣይተዛረናን፣ 50 ኢለኩም እባ ብስሩ። ሃወ እሞ 50 እንታይ እዩ? ቅርሺ ድዩ? ሳንቲም ድዩ? ኣታ፣ ኣታ፣ ሰባት ድዩ 50? እንደ እንታይ እዩ? 50 እንታይ እዩ? ደሓን፣ ሓድሽ ዓመት እንድዩ? ብዘረባ ኣይንጅምሮን፣ ጸገም የብሉን። ብነጻ። ለምለም ዓደይ ደኣ ኾነ፣ እንታይ ካብ ግራተይ ደኣ ኾንኩ ነምጽአዮ። መዓዝ ገዚኦ እየ፣ ሰው ደኣ ኾንኩን። ገብረ ህይወት። ነገር ነጋዳይ፣ ነገር ነጋዳይ ደኣ ኾነ ንሒዙኒ እምበይ። ኣይ ገብረ ህይወት፣ ሓድሽ ዓመት እዩ እሞ፣ ልቓሕኻ እውን ሰርዝ። ሽኒ፣ ሽኒ፣ ክስርዝ እየ። ሰርዝካለይ ድማ ለኣየ? ክስርዝ እየ፣ እንታይ ደኣ እሞ? ኣለቅሕኒ ድማ፣ ኣታ ገብረ ህይወት። ዋሕ፣ ዝነበረኩም ከሰርዘልኩም። ዋይ፣ እሞ ተለቃሕካ እንታይ ነይርዎ፣ እቲ ጨራሲ? ተዋጣ። ተዋጣስ የኾነ ገብረ ህይወት። ደሓን ወናም እየ ኣነ፣ ስዕ፣ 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 ስዕ ምስ ኣበልኩ ክሽልሞ እየ። ዳሕና። ወዲ 50 ቅርሺ ገዲፈልኩም እኮ እያ ዘብላ ብሩኸይ። ክደናይ እምባይ፣ 1000 ቅርሺ ሸልሞ እምባይ። ዘረባ ከይተምጽዋ ብሩኽ በዓል ደሓን ንዑ ማእተው። ስማዕ ኢዶ ገብረ ህይወት፣ እንታይ ኢኻ ሕዝስ? እንታይ እዩ ምኽንያትካ? እንታይ እዩ ጸገምካ? እስቲ ሕዚ ለርፍደካ። ዋይ ዋይ፣ ዘርፈደን ዘይነገርኩኹም። ዘርፈደን ዘይነገርኩኹም። ከምዚ ኸማኹም ዝመስል ከመይ ዝበለ ግርማ ዘለዎ ወዲ ተባዕታይ እዩ። ፋስ ሒዙ ይጎይ፣ ፋስ ሒዙ ይጎይ፣ ፋስ ሒዙ ይጎይ። ኣታ ንመን እዩ ክፍልጠሉ ኢለ። ኣታ ዝሓወይ፣ እዛ ፋስ እዚኣ ሒዝካያ ናይ ደሓን ድዩ? ናይ ደሓን እዩ። ሰብ ደኣ ኾንኩም ክቑዕሉ ይብለኒ። ዋ። እንታይ ኾንካ ኣታ? ይብላ። ለከ ዘለቅሖ ሰብ ነይሩስ ንኡዮ ክወቅዕ እናኸደ ኣገላጊለዮም። ድሕሪኡ ይቕረ ምስ በሎ፣ እዛ ፋስ ግን ተዘይሰራሕኹላ ኢሉ ህሊኹ። ዋ፣ ኣብቲ እኒኤና ከመይ ዘለ መኻዚኖ ከይዱ ፈሊጡ ፈሊጡ ግን ያው ከይዱሉ እዩ እቲ ተኣሽሙ ትወንኡ። ነፈስ ዶ ኢሉሉ? ነፊሱሉ እዩ። ኣይ፣ ደሓን ብዕንጨይቲ ተወፂሉ እውን ፅቡቕ እዩ። ወፂሉ ብዕንጨይቲ። ኣይ፣ ፅቡቕ እዩ። ወፂሉ። ወ፣ ካብ ሰብ ዝፍለጥ እማ ዕንፀይቲ ይፈልጥ። እወ። ትኽክል ኢኹም። እታ እሞ ንእተን ዶ ቃዕቃዕ ኢልና እትም ሰብ እኮ ላተመላላእኻ። ዋ፣ ዳሕና። ኣይ፣ ኣያኒ፣ ኣነ ብናይ ባዕለይ ምኽንያት፣ ናይ ባዕለይ ምኽንያት ኣለኒ፣ ብናይ ባዕለይ እየ ተሪፈ። ዳሓን ምኽንያትኪ ስለ ዝፈልጣ ኣነ ቤቲ፣ ዋ፣ ኣብ ቅድሚ ሓፋሽ ተዋርድና፣ ኣብ ውሽጢ ኢኺ ትዛረብኒ። እንታይ ኾንኪ እቴ? ዋ፣ ንዐ፣ ደሓን ንእቶ፣ ንእቶ፣ ንዕ ቤት። ዋ። ክነግሮም እየ፣ ክነግሮም እየ። ኣያ ንማዕረ እንታይ ገጢምኒ መስለኩም እሲ? እዛ ዝሓለፈት ዓመት ብስሩ እንታይ ዓይነት ዓመት እያ እዝጌር ይፈልጥ። ሓደ ይመጽእ እሞ ቱታ እከከከከ ይብለካ። ሓደ ኸዓ ይመጽእ ይለኽፈካ። ግዛዕ ትበልካዮ ኸዓ ጡጥ ህድማ። ምስኡ ከይንሃድም ከኣ ስራሕ ወየ እኒሄና፣ እንታይ እና ክንጎይ ኢልና። እንታይ እሞ ባዕሉ ይህደም ባዕሉ ፈኪሩ እምበይ። ዋይ፣ ሕደግዎ ያኒ። ዳሓርስ ሓደ ጎበዝ እዩ። እዛ ብቁልቲ ክሸጥ፣ ብቁልቲ ብልዕታ ውዒታ፣ ብቁልቲ ብልዕታ ውዒታ እናበልኩ፣ ንዕስኪ ቤት ሃይለ ይብለኒ፣ ይፈልጠኒ እዩ ብስርሐይን ግዛዕ ምዛዐይን። ዳሓርስ ይኸደልኩም ኣለኹ። ደሓን እንትር ዝበለ ወዲ እዩ እሞ፣ ኣይ፣ እዚ ስኽእል እዩ ኢለ ሰናፍጭ ኣብዝሕ ብለይዎ ኣለኹ ወዲ፣ ብልዕ ይብል ኣሎ፣ ኪር፣ ኪር፣ ሓኽ ተበለ። እወ፣ መራቶ። ዳሓር እዛ ቆልዓ እዚኣ ቂም እኒህዋ እዩ ምሳይ ይብል፣ ጉትት የብል ብዘን እዛኒ ኣብዛ ፍርድ ቤት ግትር የብለኒ። እንታይ ገበርኪ ኢሉ? ዋይ፣ ኮነ ኢላ ሰናፍጭ ኣብዚሓ ሕማትኒ ኢሉ። ዋይ፣ የወዲ ዓድናይ ድዩ እዚ? ዋይ፣ ግደፍዎ። ዳሓር ወዮ ፍርዲ ቤት ከኣኒ፣ ኣታ፣ ካብ ዝነበርካዮ ናብራስ ናይ ቤት ሃይላይ ሰናፍጭ መሪርካ ይብል። በዛ ሒዝዋ ነበረ በትሪ። እዛ ግንባር ከው ተበሎ። ዳሓርስ ሕዚ ረኺብኒ ሲቕሬታ ኢልኒ እያኒ። ኣው እየ ደንጉየ። ኣይ፣ ኣብ ውሽጢ መጋጋዕኽና መሓሸዋ። ብዙሕ ኣይኮነን፣ ብዝኾነ ጸገም የብሉን። ንዕቤት ደሓን ንእቶ። ንእቶ እያ ዘሎ ኣብርኾይ። ዋ፣ ንስኹም ባ፣ ዋ፣ ዋ፣ ብዓበይቲ ውስሩ፣ ዋ፣ ዋ፣ ዘይባህልና ውስሩ፣ ዋ። እቶ እየ። ዋ፣ ዓብዪ እናሃለኹምስ። እንታይ እሞ ለይስኹም ደመኒ እዋ እዩ እዛ መሬት። ጸገም የብሉን። ዋይ፣ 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 ዋይ።